ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ናይ ሎማዓንቲ ዕለት 1 ቀዳማይ ወርሒ 2018 ባሕቲ መስከረም ምድላውና እውን ሓደ ክልተ እናበልና ጀሚርናዮ ኣለና። ኣብዚ ሶሻል ሚድያ ብጣዕሚ መዘራረብቲ ዘለውን ከምኡ ድማ መሕዘኒ ዝኾነ ዜና ተሰሚዑ ኣሎ። ሓንቲ ሓፍትና ብኣፍቃሪኣ ብግፍዒ ተቐቲላ እናተባህለ እዩ። ብዛዕባ እዚ ገለ ክንብል ኢና። በገዛ ፍቅረኛዋ በጩቤ ተወግታ ተገድላለች። ይህ ብዛዕባ በዓል ኣውደ ዓመት ባሕቲ መስከረም ዝምልከት ድማ ሓድሽ ዓመት ማለት እዩ። ብዛዕባ እዚ ዝምልከት እውን ዝተወሰኑ ቪድዮታት ኣለዉ። ብዛዕባ ንሶም እውን ክንርኢ ኢና። ሰላም ይግበረና፣ ዓድና ሰላም ይግበረና፣ መናእሰይና ይረጋግዕሉ። ከምኡ ድማ ዓለም ዘነጋግር ዘሎ ፍጻመ ኣብይ ኣሕመድ ነዞም መራሕቲ ተዓዲሞም ዝነበሩ መራሕቲ ማለት እዩ። ብዛዕባ እዚኣቶም እውን ዝፈጸሙ ነገራት እንሀሎ እዚ እውን ክንሪኦ ኢና። አንድ የሰፈር ጓደኛሞች ጨዋታም አይደለም፣ የሰፈር ጉልቤ ድርጊትም አይደለም። ቅድሚ ናብቲ ዋና ፕሮግራመይ ምሕላፈይ ግን እንኳዕ ናብ 2018 ሓድሽ ዓመት ብሰላም ኣብጽሓኩም እናበልኩ ክቡራት ተኸታተልተይ፣ እዚ ዓመት እዚ ዘመነ ሰላም፣ ዘመነ ራህዋ፣ ዘመነ ጥዕና፣ ዘመነ ምትሕግጋዝን ምትሕልላይን ይግበረልና። ከምኡ ድማ ዓድና ሰላም ይግበረልና ክብለኩም ይደሊ። እዚ ኩሉ ዝሓሰብኩሞ ከኣ ኣብዚ ዓመት እዚ ተሳኽዕዎ ይግበርኩም ክብለኩም ይደሊ። ክቡራት ተኸታተልተይ፣ እዚ ምድላው ዝተመቸኩም ከኣ ሳብስክራይብ እና ላይክ ምግባር ከይትርስዑ። ሕዚ ናብ ናይ መጀመርያ ምድላውና ክወስደኩም እየ። ሰናይ ምክትታል። ይግበረልና ሰናይ ዘመን፣ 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 ዘመን። እሞ ሕዚ ናብ ናይ መጀመርያ ምድላወይ ከሕልፈኩም ከለኹ ብዛዕባ ሓዱሽ ዓመት በዓል ቅዱስ ዮሃንስ ዝምልከት ሓንቲ ብርሃን ገጸን ዝኾና ወላዲትና ኣለዋ፣ መርኣያ ናይ ኩለን ወለድታትና እየን እሞ እስኪ ንሰን ዝመረቐኦ ዝበልኦ ነገር ኣሎ ሰሚዕና ንመለስ። ችግር የለም ማማዬ። ከምዚ ንስኻ ዘይተቐነነ ክታይረክብ። ችግር የለም። እሺ። ኣሕዋት እንታይ እየን ዝብላ ዘለዋ? ከምዘን ኣንስቲ እኳ ከም ሃገረይ ዘይተቆነንኩሲ እንታይ ገይረካ ካሜራ ትቐርጸኒ ኣለኻ እየን ዝብላ ዘለዋ። እተን ኣዴታትና ክንደየናይ ስኩፋትን ርህሩሃትን ምዃነን መግለጺ እዩ ሓደ ኣብዚ ማለት እዩ። ክቡራት ተኸታተልቲ፣ እንተኾነ ግን እዘን ኣዴና ብርሃን ገጸን እየን። ዋላ ከይተቆነና፣ ዋላ ካሊእ ነገር ከይገበራ ባዕለን በዓልቲ ግርማ ሞገስን ኣዶም ኩላተን ኣዴታትናን እየን እሞ እስኪ ንስማዐን። ሰላም ድየን ማማ? ሰላም። ኣሜን እያ። ኣጋጣሚ ኮይኑ ቪድዮ ይቐርጽ ኣለና። ንበዓል ኣሜን እየ ዝግጅት ልማን ኢና ንጥየቕ ኣለና። ችግር የለም እኮ። ችግር የለም ማማዬ። ከምዚ ንስኻ ዘይተቆነነ ክታይረክብ። ችግር የለም እኮ። ዝግጅት ኣመይ እኒኦ በዓል? ጽቡቕ እዩ፣ ጽቡቕ እዩ፣ ደስ ይብል። ጽቡቕ እዩ እኒኦ። ተመስገን ፈጣሪ፣ ጽቡቕ ኣለና። ጽቡቕ እዩ ዝግጅቱ ምናምኑ ጽቡቕ ኣሎ። ቅድሚ ዓምና ናኸዚ ዝነበረ ልዩነት እኒኦ ዶ? ሓድሽ ዓመት ዕፅዋይ ክባ ኢና ነርናና ምስኡ ትናፃፀር ተሎ ከመይ ይመስል ዝናኸዚ? ለባ ተመስገን፣ ህዝባ ይሓይሽ ተመስገን። ንእሽተይ ተንፊስና ንመስል። ካብ ህዝቢ ከዓ እግዚኣብሔር ይፈልጥ እምበር ንእሽተን ንሻቐል እንዲና፣ ግን ብተስፋ ተመስገን። ተስፋ ንነብር ኣለና። ደሓን ሰላም እዩ ተመስገን። ንህዝቢ ትግራይ ንኩሎም ማለት እዩ እና ትግርኛ ዝሰምዑ ኣካላትና ንሓድሽ ዓመት እስኪ ትምርቓና ብትሕትና ንጥይቕ። ሰላም ይግበረና፣ ዓድና ሰላም ይግበረና፣ መናእሰይና ዝረጋግዕሉ፣ ሰላም ዝረኽብሉ፣ ሰሪሖም ዝበልዕሉ ኣምላክ ፈጣሪ የርእየና። ፈጣሪ እታ ወላድ ትግራይ ለትቐስነሉ፣ እፎይ ኢላ ድቃስ ዲና ስእና ዘለና ትድቅሰሉ፣ ተዕርፈሉ፣ ብደቃ ትሕጎሰሉ ይግበረና። እዞም ደቀይ ንኣኻቶም ለኣናለ ንቐስነሉ ይግበረና። እሱ እዩ መፅዋዕና። እሺ ንማማዬ። እሺ የቐኔና። እሺ ዝወደይ። የቐኔና ዝወደይ። እሺ ክብሪ ይሃበለይ። ኣሕዋት፣ ከም ትርእይወን ዘለኹም ዘን ኣደ መርኣያ ኩለን ደቂ ኣዴታት ትግራይ እየን። እቲ ዝብልኦ ዘለዋ ጥዑም ዝኾነ ቃል፣ እቲ ብሩህ ዝኾነ ገጸን፣ ኩሉ ግዜ ፈጣሪ ሰላም ኣየስእነን ክብል ይደሊ። እዚ እሰይ ኢለን እፎይ ኢለን ዝሓድራሉ ግዜ የምፀለን። ኣብዚ ዓመት እዚ ዘመነ ራህዋን ሰላምን ክገብረልና እናተመነኹ ማለት እዩ። ክቡራት ተኸታተልቲ፣ እስኪ እግረ መንገደይ ዝረኸብኩዋ ሓንቲ ቪድዮ ከኣ እኒኣ ብጣዕሚ ደስ ዝበለትኒ። መቸም ብስራት ገብርኤል፣ ቲክቶከር ብስራት ኩላትና ንፈልጦ ኢና እሞ ንሓንቲ ዝተጸገማ ኣደ ብናይ በዓል ምኽንያት ብምግባር በኣጋጣሚ ንሓገዘን ዘርኢ ቪድዮ ኣሎ እሞ እስኪ ንሱ ከኣ ርኢና ንመለስ እሞ ገለ ክንብሎም ኢና። ረኣይዋ እሞ ረኣይዋ እዛ ኣደ ምስክነይቲ። ኣነ ኣብዛ ኣውደ ዓመት ከኽብር ይጓየ ኣለኹ። እዛ ኣደ ግን ነታ ቆራስ እንጀራ እኳ ስጋ ዶ። ኣንታ ፈጣሪ ሓግዘና እባ። ነገሩ ፈጣሪ እንታይ ዘይገበረ፣ ንሕና እባ ተፈላሊና። እንተ ኣነ ነደይ ክወስዳ ዝደለኽዋ ደርሆ ኣረኪበያ ኣለኹ። ኣነ እንታይ ከይስእን። ብዝኾነ ርሑስ ሓድሽ ዓመት ይግበረልና። ኧረ፣ ውይ ማርያም፣ ውይ ሓብተይ፣ ከመይ ይግበር እዩ? ቲክቶከር ብስራት ኩላትና ንፈልጦ ኢና። ብዙሕ ጽቡቕ ነገራት ዝገብር ሓውና እዩ። ኩላትና ከምቲ ንፈልጦ ማለት እዩ። ክቡራት ተኸታተልቲ፣ ብዙሓት ሰባት ከኣ ይሕግዝ እዩ። ኣብ ቲክቶክ ብዙሕ ዓይነት ካምፔናት ይገብር እዩ። ሕዚ ከኣ ከምቲ ንሪኦ ዘለና ብኣጋጣሚ ነዘን ኣዴና፣ ኣብ መንገዲ እናለመና ዝነበራ ኣዴና መውዓሊ ኣውደ ዓመተን ክኾነን እታ ዝነበራ፣ እታ ነዲኡ ገዚእዋ ዝነበረ ደርሆ ንዐአን ሂቡ ሰዲድወን ኣሎ። ከምዚ ዓይነት ተግባር ብጣዕሚ ክበረታታዕ ዝግብኦ ተግባር እዩ። ንብስራት እውን ክብሪ ይግብኦ እዩ። ፈጣሪ ኣብዚሑ ዕድመን ጥዕናን ይሃብካ ክንብሎ ንደሊ እግረ መንገድና ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸኣ እዋይ ጉድ ቤተሰብ እስከ መወዳእታ ረኣይዋ ይብለና ኣሎ እሞ እንታይ ተረኺቡ? እስኪ ዝሓፍትና እንታይ ከም ትብል እስኪ ንስምዓያ። ሰላም ዶ? ሰላም። ምስ መን ኢና? ስራኪ። እሺ፣ ራኪ፣ ሓራ ተራኽተ ግን? እሺ። እሺ፣ ሰብ ኮይኑ ኣቦ ዘይብሉ መን እዩ? ሰብ ኮይኑ ኣቦ ዘይብሉ። ታቐኒ እስኻ ክሰምዕ እየ። ኣዎ። What? ሰብ ኮይኑ ኣቦ ዘይብሉ ደኣ የለን። ኣሕዋት፣ እንታይ እያ ትብለና ዘላ? ሰብ ኮይኑ ኣቦ ዘይብሉ ኣሎ ድዩ? ኣቱም ሰባት፣ ሰብ ኮይኑ ኣቦ ዘይብሉ እንተሃልዩ መን እዩ? ንገሩኒ ፕሊዝ። ኣነ ኣሎ እዩ፣ መልስ እስኪ። ሞክረጫ። ሰብ ኮይኑስ ኣቦ ዘይብሉ። እወ። ዋ፣ እዚኣ ደኣ ቤተሰብ ዶ ይመልስዋ? ኣነ እሱ ሞክሪ። ቤተሰብ ይመልስዋ፣ እዚኣ ኣይፈልጣን ኣነ። እዚኣ ተመሊስኪያስ፣ 50 ኬ ዋላ ምሳሕ 50 ኬ። ምሳሕ ተምስሓኒ። ሸይጣን። What? ሸይጣን? ኣሕዋት፣ ብጣዕሚ እዩ ዝገርም እዚ ነገር እዚ። እዚ ሕቶ እዚ እንታይ ክኾን ዝኽእል መልሱ? እስኪ ንገሩኒ ፕሊዝ። ኣቦ ዘይብሉ ሰብ፣ ሰብ ኮይኑ ኣቦ ዘይብሉ መን እዩ ክህሉ ዝኽእል ኣብዚ ሰዓት እዚ? ሜይቢ ንስኻትኩም ትፈልጥዋ ተሃልየኹም ንገሩኒ፣ ኣብ ኮሜንት ሴክሽን ኣቕምጡለይ ኢኹም መልስኹም ማለት እዩ። ክቡራት ተኸታተልቲ፣ እስኪ ንቐጽል ሕዚ ኸኣ። President of exile። ኣሕዋት፣ ከም ትሰምዑ ዘለኹም ሕዚ እምበኣር ናይ ፕረዚደንት ከልቢ ሞይታ ኣብ ሓዘን ኢና ዘለና ይብሉ ኣለዉ። ናይ ቲክቶክ ፕረዚደንት ማለት እዩ። መቸም እዞም ፕረዚደንት እዚኦም ትፈልጥዎም ትኾኑ ኢኹም ኢለ ይግምት፣ ኣብ ቲክቶክ ገለ ማለት እዩ፣ ኣብ ደገ ዘለዉ ፕረዚደንት ናይ ኤርትራ ማለት እዩ። እሞ ሕዚ ኸኣ ከልቢ ሞይታቶም እናተባህለ እዩ ኣብ ሓዘን እዮም ዘለዉ። እስኪ ንስማዓዮም ደሓን። President of exile ኣቶ ገብረ ባድራይ፣ ከልቡ ሓደጋ ገጢምዋ መይታ። ስለዚ ዕድል ክበካ መስፍን ሓወይ፣ እዚ ወዲ ሓውና እዩ። ስለዚ ሕማቕ ረኺቡ ብኡ ኣጋጣሚ ዕድል ክበካ እሞ ንኽንቅጽል። እዚ ቀሊል ነገር ኣይኮነን። ትኽክል። ሓደ ፕረዚደንት ናይ ሃገር ከልቡ መይቱ ማለት እወ። ናይ ከልቢ ናይ ኩልና ማለት እዩ። ስለምንታይ ፕረዚደንት እዩ። እታ ሓንቲ ዘላ ኣብዛ ናይ ኢትዮጵያ ገና ዓሰብ ኣይብሉና ኣለዉ ስለ ዝብል ዘሎ እሳ ኸዓ ጌጋ እያ። ኢትዮጵያውያን ብቓልዕ እንዳበሉ ከለዉ ንሕና ክንሓብኣሎም የብልናን። ጥራሕ ምስኡ ዘላትኒ ቁሩብታ ፍልልይ። ስለዚ ሲ ጽንዓት ይሃብ። እዚ ሕጂ እንታይ ደረዳእካ፣ ኣብ ኤርትራ ከም በዓል ባህዱራይ መራሕቲ መፂኦም ንኸልቢ ከምዚ ገይሩ ዝኣሊ፣ ንኸልቢ ከምዚ ገይሩ ዝግደስ፣ ንወዲ ሰብ እንታይ ከም ዝገብር ክንፈልጥ ክንክእል ኣለና። ኣሕዋት፣ እሞ ከም ትሰምዑ ዘለኹም ናይ ፕረዚደንት ከልቢ ሞይታ ጽንዓት ይሃብኩም እናተባሃሉ እዮም ዝርከቡ እዞም ፕረዚደንት ናይ ደገ ናይ ኤርትራ ማለት እዩ። ክቡራት ተኸታተልቲ፣ ሓቆም እዮም። ማዕረ ክንድዙይ እንድሕር ክንድዙይ ዝኣክል ንኸልቢ ዝግደስ ኮይኑ ንሰብ ከዓ ክንደየናይ ይግደስ ማለት ብዚ ልክዕ ክትሓስብዎ ኣለኩም ክቡራት ተኸታተልቲ። እሞ ብጣዕሚ እዮም ሓዚኖም ዘለዉ እናተባሃለ እዩ። ኣነሲ እንታይ ኢለ ክሓስብ ጀሚረ መሲልኩም? ካብ ሓደ ሓደ ግዜ ሲ ክንሓስቦ ከለና ሲ ካብቶም ሓደ ሓደ ዘለዉ ሰባት ሓደ ሓደ ዘለዉ ኣኽላባት ከዓ ብጣዕሚ እሙናትን ጽቡቓትን ጽፉፋትን እዮም። ኩላትና ክንፈትዎም ዝግበአና ሓደ ሓደ ከልብታት ኣለዉ፣ ልዕሊ ሓደ ሓደ ሰባት ማለት እዩ። ምኽንያቱ ሓደ ሓደ ሰባት ፍቕሪ ሂብካዮም ጽልኢ ዝምልሱልካ ሰባት ስለ ዘለዉ፣ ሓደ ሓደ ሰባት ከዓ ካሊእ ጽቡቕ ጌርካሎም ብሕማቕ ዝምልሱልካ ስለ ዘለዉ ማለት እዩ። ክቡራት ተኸታተልቲ፣ እሞ ካብቶም ሓደ ሓደ ሰባት ሓደ ሓደ ከልቢ ብጣዕሚ ስለ ዝሐሹ ንዞም ፕረዚደንት ከዓ ጽንዓት ይሃቦም ክንብሎም ንሕና እውን እግረ መንገድና እንታይ ደኣ እሞ ክገብር እዛ ከልቢ ሞይታ እያ ማለት እዩ። ክቡራት ተኸታተልቲ፣ እስኪ ንቐጽል ኣሕዋት። ሕዚ ከዓ ዶክተር ኣብይ ኣሕመድ ኣብ ናይ ኣባይ ምረቓ ንመራሕቲ ሃገራት ጸዊዑ ዝገብሮ ዝነበረ መሕፈሪ ተግባራት ኢሎም ዝሰርሕዎ ነገር ኣሎ። እስኪ ማሳጅ ገለመለ እናተባሃለ እዩ ማለት እዩ። ከምኡ ድማ ጭሕሚ ገለመለ ምድራዝ ገለ ዝበሃል ነገር እንታይ ኣምፅኦ እዚ ነገር እዚ? እስኪ ንቐደም ካብቲ ቪድዮ ንርኣዮ እሞ ገለ ከዓ ክንብል ኢና። የአንድ የሃይስኩል አሊያም የኢለመንተሪ ተማሪዎች ልፊያ አይደለም። የአንድ የሰፈር ጓደኛሞች ጨዋታም አይደለም። የሰፈር ጉልቤ ድርጊትም አይደለም። በአንድ ማሳጅ ቤት ኮሪደር ላይ የተፈጸመም አይደለም። የአገር መሪ ተግባር ነው። ኢትዮጵያን የሚያህል ሀገር የሚመሩ ጠቅላይ ሚኒስትር የሌላ ሀገር መሪ ጀርባ ከፕሮቶኮል ውጪ ማሳጅ ሲያደርጉ ነው። የሰው ጀርባ የሚያኩት ጠቅላይ ሚኒስትር የፕሮቶኮል ሀሁ የሚያስተምራቸው ቢኖር እንኳን ይማራሉ ተብሎ አይገመትም። ስለማይማሩም በርከት በርከት ያሉ አሸማቃቂ ነገሮችን በውጭ ሀገር መሪዎች ላይ በተደጋጋሚ ሲፈጽሙ ይስተዋላል። ደጋግመው ለእንግዶች ብቻ ሳይሆን ለተመልካች ጭምር የሚሸክኩ ተግባራትን ሲፈጽሙ ለመማር አለመፈለጋቸውን ወይም መካሪ ማጣታቸውን የሚያሳይ ነው። ሴት መሪዎችን ሳይቀር እያቀፉና እጅ እያሻሹ የሚፈጸሙት ተግባር እንግዶችን ሳይቀር ኩምሽሽ ያደረገና እጃቸውን ከአብይ ለማዳን ደረታቸው ላይ ወይም ወደ ኋላ አጣምረው መጓዝንና መቆምን ሲመርጡም ታይተዋል። የአንዲት ሀገርን መሪዎች አቅፈው ደረት ላይ የተለጠፉበት አጋጣሚ አሁን ድረስ በመንግስት ሚዲያዎች ድረገጽ ነው ያለ። ኣሕዋት፣ ከም ትሪእዎ ዘለኹም እዚ ነገር እዚ ዶክተር ኣብይ ኣሕመድ ነቶም ናብ ኣባይ ግድብ ክምረቑ ዝመፁ ጋያሹ ፕሬዚደንታት ናይ ምብራቕ ኣፍሪካ ዝገበሮ ነገር እዩ። እዚ ነገር እዚ ከዓ ብጣዕሚ መዘራረቢ ኮይኑ ኣሎ። ኣብ ሶሻል ሚድያ ብጣዕሚ እናተዘዋወረ እዩ ዝርከብ ኣብ ሰዓት እዚ ማለት እዩ። ክቡራት ተኸታተልቲ፣ እዚ ናይ መሳጅ ድዩ፣ እዚ ናይ ጭሕሚ ምድባስ ድዩ፣ ገለመለ ድዩ፣ ብቻ እንድዒ ኣነ እንታይ ኢለ ክገልፆ ከም ዘለና ይፈልጥን። ብርግፅ ግን ባዕልኹም ዝኾነ ነገር ሃብዎ። ካብ ሓደ መራሒ ናይ ሃገር እየ ዝብል ሰብ ክንድዙይ ዝኣክል ነገር ትፅበ ዲኻ ኣይትፅበን? ምናልባት ኣነ ኣብዚ ነገር እዚ ብዙሕ ተዘይዛረብ ይምረፅ እሞ ንስኻትኩም ርእይቶ ሃብሉ ማለት እዩ። ክቡራት ተኸታተልቲ፣ እቲ ናይ መሳጅ በዓል ሞያ ድዩ ዝመስል፣ እቲ ናይ ሰብ ምጥባር በዓል ሞያ ድዩ ዝመስል ገለመለ ግን ባዕልኹም ሪኢኹም ኣለኹም። ካብዚ ቪድዮ ርኢኻ ብቐሊሉ ምፍራድ ይከኣል እዩ ማለት እዩ። ክቡራት ተኸታተልቲ፣ ኣነ ግን ገሪምኒ እዩ ናብዚ ነገር ዘምፅአዮ ዘለኹሞ። ሓደ መራሒ ሃገር ንሓደ መራሒ ሃገር ከምዚ ገይሩ፣ ፅቡቕ ብቻ ብፅቡቕ ድዩ ብሕማቕ ድዩ ኣይፈልጥን፣ ብቻ ባዕልኹም ፍረድዎ ማለት እዩ። ክቡራት ተኸታተልቲ፣ እሞ ከምቲ ዝረኣኹሞ ኣብይ ኣሕመድ፣ ዶክተር ኣብይ ማለት እዩ፣ እዚ ነገር እዚ ክፍፅም ከሎ ብዙሓት ሰባት ግን ፍርቆም ብሕማቕ ፍርቆም ብፅቡቕ ከልዕልዎ ይረኣዩ እዩ እሞ እቶም ፍርቆም ብትሕትናን ፍቕርን እዩ ክብሉ ከለዉ፣ እቶም ፍርቆም ከዓ ካብ ክብሪ ዝሓለፈ፣ ካብ ፕሮቶኮል ዝሓለፈ፣ ፕሮቶኮል ዘይብሉ፣ ክብሪ ዘይብሉ ገለ ክብልዎ ሰባት ሰሚዐ ማለት እዩ። ክቡራት ተኸታተልቲ፣ ኣነ ከዓ ንዓኹም ክጥይቐኩም እሞ እንታይ ዓይነት ርእይቶ ከም ዘለኩም ክፈልጥ ስለ ዝደለኹ ፕሊዝ ኣብ ኮሜንት ሴክሽን ርእይቶኹም ኣቕምጡለይ ክብለኩም ይደሊ። ክቡራት ተኸታተልቲ፣ እስኪ ንቐፅል። ነንመን እዮም እቶም መራሕቲ ናይ ኣፍሪካ፣ ናይ ምብራቕ ኣፍሪካ፣ ናይ ኣፍሪካን ከምኡ ድማ ኣብ ከባቢና ዘለዉ መራሕቲ ሲ ነንመንን ከመይን ዝበሉ እዮም ዝብል ነገር ከዓ እስኪ ንስማዕ። ሓደ መራሒ ናይ ደቡብ ሱዳን ኣሎ ኣብዚ፣ ከመይ ኢሉ ከም ዘንብብ፣ እንታይ ከም ዘንብብ እስኪ ንስማዕ እያ። Of Ethiopia, Doctor Abiy Ahmed, Your Excellencies present, distinguished guests, ladies and gentlemen, it is a great honor. ኣሕዋት፣ ኣነ እንታይ ድየ ክብል ደልየ፣ ምናልባት እዚ መራሒ ዓብዪ ስለ ዝኾነ ሜቢ ዓይኑ ኣብይዎ ወይ ገለ ክብል ክኸውን ይኽእል እዩ። እዚ ምንባብ ክንዲ ዝኣክል ዝደንጉየሉ ማለት እዩ። እንተኾነ ግን ኣነ እዚ ምዝራብ ገለ እኮ ግዴታ እኮ ኣይኮነን። ብቃል ኣቐባሊኻ ወይ ገለ እውን ክትዛረብ ትኽእል ኢኻ፣ ዘይክትዛረብ እውን ትኽእል ኢኻ፣ ግድን ኣይኮነን። ግን ናይ ኣፍሪካ መራሕትና፣ ሓደ ሓደ እዞም መራሕትና ከምዚ ዓይነት ከም ዝኾኑን ክንደየናይ ዓይነት ፐርፎርማንስ ከም ዘለዎም፣ ናይ ፕሬዚደንሻል ኳሊቲ ከም ዘለዎም ንዓኹም ንምርኣይ ዝኣክል እዩ። ናትኩም ርእይቶ እውን ንኽትህብሉ ማለት እዩ። ሜቢ ዓይኑ ኣብይዎ ገለ ተኾይኑ ኣነ ይቅርታ ግበሩለይ፣ እዛ ነገር እዚኣ ብዙሕ ኣይዛረበላን ማለት እዩ። እንተኾነ ግን ፕሬዚደንታት ክሳዕ ክንድዙይ ዝኾኑ እንተኾይኖም፣ ክሳዕ ከምዚ ዓይነት ኳሊቲ ዘለዎም እንተኾይኖም፣ ኣብ ካሊእ ሙሉእ ኣፍሪካ ዘለዉ ፕሬዚደንታት ኣኪብካ ኳሊቲኦም ተዝምርመር ነይሩ ኢለ ሓሲበ ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ኣብ መንጎ ሕዚ እውን ናይ ኣፍሪካ ሕመቕ እየ ክዛረብ። ናይ ኣፍሪካ ሕመቕ ኣብ መንጎ ኣብ ሓደ ስታድየም ዝተገበረ እዩ። ክልተ ጋንታታት ናይ ኮንጎን ናይ ሴኔጋልን ክፃወታ ከለዋ እቲ ፀወታ ከመይ ነይሩ፣ እቲ ስታድየም ከመይ ገይሮም ኣዕንዮም ኣለዉ እዞም ቲፎዞ ማለት እዩ። እስኪ ንረኣዮ። ኣይ ኣፍሪካ ዘብል ፍጻመ። እዚ ዝረአ ዘሎ ወናብሩ ተገናጺሉ ዘሎ ስታድየም ትማሊ 4 ጳጉሜን ኮንጎ ምስ ሴኔጋል ዝነበረ ናይ ኩዕሶ ጨዋታ ኮንጎ 2 ን0 ክትመርሕ ጀመረት እሞ፣ እዚ ደጋፊ ትርእይዎ ዘለኹም ዘኹላይ ደስታ፣ ሴኔጋል ድማ ስዒባ 3 ን2 ስለ ዝሰዓረታ፣ እቲ ደጋፊ ተናዲዱ ወናብሩ ትርእይዎ ኣለኹም ገናጺሉ ኣብዚ ስታድየም ይድብርዮ ኣሎ። ኣፍሪካ ግን መዓዝ እዩ ክስልጥን? ሓሳብኩም ሃብሉ። ብጣዕሚ ዝገርም ኣሕዋት፣ ኣፍሪካውያን ኣብ ክንዲ ንሃንፅ፣ ኣብ ክንዲ ነልምዕ፣ ናይ ባዕልና ዓዲ ከምዚ ጌርና ብናይ ባዕልና ኢድ ኢና ነጥፍኦ እሞ፣ ኣፍሪካ መዓዝ እያ ክትምዕብል፣ መዓዝ እያ ክሓልፈላ፣ መዓዝ እያ ከም ሰብ ክትሓስብ እሞ ናይ ባዕላ ንብረት፣ ናይ ባዕላ ሃፍቲ ተንከባኺባ ክትዓቢ እናበልና ኩላትና ሓሳብ ኮይንና ኣሎ እሞ ኩላትኩም ርእይቶኹም ሃብሉ ክብለኩም ይደሊ። ክቡራት ተኸታተልቲ፣ ሎማዓንቲ ናብቲ ናይ ሎማዓንቲ ብጣዕሚ መሕዘንን ዋና ኣጀንዳናን ክንሓልፍ ከለና ከዓ ኣብ ኢትዮጵያ ኣብ ኣዲስ ኣበባ ማለት እዩ ሓደ ሰብኣይ፣ ሓደ ወዲ ንሓንቲ ፍቕረኝኡ ብኻራ ብዘስካሕክሕ ኩነታት ቀቲሉ ቆሊፍዋ ከይዱ፣ ድሕሪ ዝተወሰነ ድማ ተፈሊጣ ተቐቢራ እናተባህለ እሞ እስኪ እቲ ቪድዮ ሰሚዕና ንመለስ እሞ ገለ ከዓ ክንብል ኢና። እጅግ በሚያሳዝን ሁኔታ በገዛ ፍቅረኛዋ በጩቤ ተወግታ ተገድላለች። የሂሳብ ሰራተኛና አካውንታንት ናት። ትኖር የነበረውም ጋምቤላ አካባቢ ነው። ታሪኳም እንግዲህ እዛ አካባቢ ላይ በነበረችበት ጊዜ ላይ ፍቅረኛ አድርጋ የያዘችው ወንድ የልጅ አባት እንዲሁም ደግሞ የራሱ ቤተሰብና ትዳር ያለው መሆኑን ስትረዳ ከእሱ ጋር የነበራትን የፍቅር ግንኙነት ለማቆም ትወስናለች። ይህ ውሳኔዋም እንግዲህ ህይወቷን አደጋ ላይ እንደሚጥለው ስትረዳ ለመስሪያ ቤቷ የስራ ቅያሬ ወደ አዲስ አበባ እንዲያደርጓት ደብዳቤ ካስገባች በኋላ እንግዲህ ከተማውን ጥላ ወደ አዲስ አበባ ትመጣለች። አዲስ አበባም ከመጣች በኋላ 24 በሚባል አካባቢ ላይ እንግዲህ ቤት ተከራይታ እየኖረች ነበር። ነገር ግን ይህ ፍቅረኛዋ ተከታትሎ መጥቶ አዲስ አበባ ላይ ያገኛታል። እንድታወራው ካግባባት በኋላ ቤቷ በመሄድ እንግዲህ በጩቤ በአሰቃቂ ሁኔታ ገሎ ቤቷ ላይ ቆልፎባት ከአካባቢው ይሰወራል ማለት ነው። ይህንንም ካረገ ከጊዜያት በኋላ እንግዲህ እጁን ለፖሊስ ይሰጣል። ለፖሊስ ከሰጠ በኋላ ስለ ታሪኳ የተሳሳተ መረጃ ለፖሊስ በመስጠቱ ቤተሰብ እንደሌላትና እዚሁ እንድትቀበር ለማድረግ ይሞክራል ማለት ነው። ፖሊስም እንግዲህ ባደረገው ፍለጋና ሙከራ መሰረት የኢሉባቡር ልጅ እንደሆነችው ካወቀ በኋላ እንግዲህ ኢሉባቡር በመላክ አስክሬኗን እዛ እንድትቀበር አድርጓል ማለት ነው። ፖሊስም አስፈላጊ የሆነው ምርመራ አድርጎ በልጁ ላይ ከባድ የሆነ ቅጣት እንደሚያስተላልፍ ተስፋ እናደርጋለን። ኣሕዋት፣ እሞ ከም ትሰምዖ ዘለኹም፣ ሓንቲ ጓል ኣንስተይቲ ምስኪነይቲ ረኽብቲ መከራ ማለት እዩ። ሕዚ ብፍቕረኛ፣ ብመገዛ ፍቕረኛ ተቐቲላ እናተባህለ እዩ። ኣብ ኢትዮጵያ ኣብ ከባቢ ጋምቤላ ዝነበረ ናይ ስራሕ ቦታ፣ ኣብኡ ሓደ ፍቕረኛ ትፋለጥ እሞ ብስራሕ ኩነታት ናብኡ ከይዳ ማለት እዩ። ካብኡ ግን እቲ ወዲ ንሱ እቲ ዝሓዘቶ ፍቕረኛ በዓል ሓዳርን ኣቦ ቆልዓን ከም ዝኾነ ምስ ፈለጠት እቲ ነገር ንሱ እቲ ሪሌሽንሽፕ ንሱ ክተቋርፅ ወሲና ናብ ኣዲስ ኣበባ ስራሕ ተሰጋጊራ ወይ ከዓ ተቐይራ ኣብኡ ትነብር ከም ዝነበረትን እቲ ፍቕረኛ ግን ድማ ተኸታቲሉ ኣብ ዘለቶ ቦታ ፈሊጡ ካብ ጋምቤላ ናብ ኣዲስ ኣበባ መፂኡ ተኸታቲሉ ኣብ ገዛ ከይዱ ብኻራ ብጣዕሚ ብዘስካሕክሕ ኩነታት ቀቲልዋ እናተባህለ እዩ። ሕዚ እውን ኢትዮጵያውያን ሓበሻ እንታይ ኢና ንኸውን ዘለና እንድዒ ኣይፈልጥን። ኣብዚ ነገር እዚ እንታይ ክዛረብ ከም ዘለኒ፣ እንታይ እንታይ ክብል ከም ዘለኒ ንባዕሉ ብዙሕ ኣይፈልጥን ክቡራት ተኸታተልቲ። ምኽንያቱ ካብ ዓቕምኻ ብላዕሊ ስለ ዝኾን ከምዚ ዓይነት ነገራት ምዝራብ ብጣዕሚ ከቢድ እዩ። እንድዒ ብቻ ኣይፈልጥን። ኣብ ሰዓት እዚ ኩሉ ሰብ ጨኪኑ፣ ኩሉ ሰብ ክቃተል፣ ገለ ክገብር፣ ክተዓፋፈን፣ ክከታተር ገለ ኢኻ ትሰምዕ። በቃ ኣብ ኢትዮጵያ ሙሉእ እሞ ኣብ ኢትዮጵያ ኣሎ፣ ኣብ ትግራይ ልክዕ ከምቲ ኣብ ትግራይ ብዙሕ ተሳቒናሉ ዘለና ኣብ ሰዓት እዚ ኣብ ኣዲስ ኣበባ፣ ጋምቤላ፣ ገለ መለ ኣብ ካሊእ ቦታታት እውን ከምኡ ኣሎ ማለት እዩ። ከምቲ ሕዚ ዝሰምዖ ዘለኹም ክቡራት ተኸታተልቲ፣ እዚ ነገር እዚ ሕዚ እውን ኩላትና ዓገብ ክንብል ይግባእ። ዓገብ ብቻ ዘይኮነ እቶም ፈፀምቲ ገበን ስነ ስርዓት በቃ ዝግብኦም ዓይነት ቅፅዓት ክቕፅዑ ይግብኦም። መንግስቲ ኣብዚ ነገር እዚ ትኹረት ሂቡ ክሰርሕ ይግብኦ። ኩላትና ድማ ድምፂ ክንከውን ይግባኣና ክቡራት ተኸታተልቲ። ኣብዚ ነገር እዚ ሕዚ እውን ኣፅኒዕና በርቲዕና ክንሰርሕ ይግበአና እዩ ክብለኩም ዝደሊ። ነዛ ሞይታ ዘላ ድማ መንግስተ ሰማያት የዋርሳ፣ ነቶም ስድራ መዋቲት ድማ ፅንዓት ይሃቦም ክብሎም ይደሊ ክቡራት ተኸታተልቲ። ኣብ ትግራይ ኣጋጢሙ ዘሎ እውን ብዙሕ ግዜ ኣሕዋትና ክነጠቕ ርኢናን ሰሚዕናን ኢና ክቡራት ተኸታተልቲ። እሞ ሕዚ እውን ፍትሒ ንደቂ ኣንስትዮና ክብል ይደሊ። ኣነ ግን ሎማዕ ዝነበረኒ ምድላው ኣብዚ ዛዚመ ኣለኹ። ብሩኽ ኣውደ ዓመት፣ ብሩኽ ሓድሽ ዓመት ይግበረልኩም ክብለኩም ይደሊ። እዚ ምድላው ዝተመቸኩም ከዓ ሰብስክራይብ እና ላይክ ምግባር ከይትርስዑ። ሰላም።